ሰላም ዝኸበርኩም ተኸታተልቲ ኤሪትሪያን ሜድያ ኔትወርክ፣ ኣብ ዘለኹሞ ሰላምን ኣሳልጦን ዘለዎ ህይወት ትመርሑ ክትህልዉ ሰናይ ምንዮተይ ይገልጸልኩም። ንሎማዓንቲ ፍልይ ዝበለ ዝደምቕ ዘሎ ኮኾብ ኮሜድያን ስዒድ ብርሃን ወይ እውን ዝበዛሕና ኣብ ናይ ተኸታታሊት ሲትኮም እንዳ ዝማም ናይ ፉል ክኢላ ዑስማን ዝብል ገጸ ባህሪ ለቢሱ ዝዋሳእ ኮሜድያን ስነ ጥበበኛ ኢና ሒዝናልኩም ቀሪብና ዘለና። ንዝርዝር ትሕዝቶ ዕላልና ክሳዕ መወዳእታ ምሳና ክትጸንሑ ደጊመ ዕድመ ከቕርበልኩም ፍቐዱለይ። ናብ ዕላልና ከምርሓልኩም። ሕራይ ኡስታዝ ስዒድ፣ ነዚ ዕድል እዚ፣ ነዚ ናይ ቃል መጠየቕ ኣጋጣሚ ፍቓደኛ ኮይንካ ምሳኻ ምሳና ብዓቢኡ ምስ ሰዓብትኻ መላእ ዓለም ዘለዉ ብመንገዲ ኤሪትሪያን ሜድያ ኔትወርክ እዚ ዕላል ኣጋጣሚ ፍቓደኛ ብምዃንካ ደጊመ ደጋጊመ ብስመይን ብስም ኩሎም መሳርሕተይ ብዓቢኡ ብሽም ኤሪትሪያን ሜድያ ኔትወርክ ከምኡውን ብሽም ክቡራት ተኸታተልትና ከመስግነካ ኣፍቅደለይ። ናብ ዕላልና ክኣቱ። መእተዊ ምእንቲ ክኾነና፣ ስዒድ መን እዩ? ድሕረ ባይትኡ እንታይ ይመስል? ሓፈሻዊ ስእሊ ክኾነና። ፈለማ ነቲ ንእሽተይ ዓቕመይ ከም ዓቢ ጌርኩም ርኢኹም፣ ኤሪትሪያን ሜድያ ኔትወርክ ስለቲ ዝገበርኩምለይ እንግዶት ከመስግነኩም እደሊ። ቀጺለ፣ ሽመይ ስዒድ ብርሃን እብራሂም ሙስጠፋ እበሃል። ኣብ 1986 ኣብ ምሩቃንያ ዝበሃል ሕለ ሱዳን ከተማ ከረን ተወሊደ። ኣብ ኣዲ ሓሸል ዝበሃል ገዛውቲ ዓብየ ማለት እዩ። መባእታ ቤት ትምህርቲ ኣብ ቤት ትምህርቲ ደዓሪት ተማሂረ። ማእከላይ ደረጃ ድማ ቤት ትምህርቲ ላልምባ፣ ከምኡ ድማ ካልኣይ ደረጃ ኣብ ካልኣይ ደረጃ ቤት ትምህርቲ ከረን ተማሂረ። ኣባል 13 ሃገራዊ ኣገልግሎት እየ ማለት እዩ። ሕራይ ስዒድ፣ እዚ እቲ ሓፈሻዊ መእተዊ ስእሊ እዩ። ሓፈሻዊ ግን ናብቲ ናይ ስነ ጥበባዊ ጉዕዞኻ ክንጅምር። ስዒድ፣ ቅድሚ ኣብ ናይ ተዋስኦ ወይ ኣብ ናይ ድራማ ዓለም ምምጻእኻ፣ ኣብ ንእሽተይ ከለኻ ተምሃራይ መባእታ ድዩ ዋላ ብድሕሪኡ ኣብ ናይ ቅብኣ እዩ ኣበጋግሳኻ ከምኡ ዝብል ሓበሬታ ስለ ዝረኸብኩ፣ እስኪ ብዛዕባኡ ቁሩብ። ጽቡቕ። እንታይ መስለካ ሳሚ፣ ዝኾነ ሰብ ክፍጠር ከሎ ነናቱ ይህቦ እዩ ረብል ዓለሚን። ኣነ ከኣኒ ከም ተውህቦ ናይ ምስኣል ድሮዊን ተውህቦ ኣለኒ ማለት እዩ፣ ምሳይ ዝተወለደ። ወላ ከም ፕሮፌሽናል ስራሕ ካንቫስ ዘርጊሐ ገለ እንተዘይገበርኩ፣ ብዓቕመይ ገለ ኣብ ገዛይ ብርሳስ ገይረ፣ ብፒሮ ገይረ ኣሽሙ እገብር እየ። ወላ እዝከረኒ ንእሽተይ ከለኹ ኣብ ኣዲ ሓሸል፣ ከረን ማለት እዩ። ኣብ እዋን ክረምቲ እቲ መሬት ድሕሪ ዝናብ ወይ ከኣ ልስሉስ ስለ ዝኾነ እቲ መሬት ክስእለሉ፣ ብታሽሙ ክትሕንጥጠሉ ዘይርስዖ እዩ። ዝኾነ ብኡ እስእል ነይረ፣ ከምዚ ገመል መሳሊ፣ ጎቦ፣ ኮኾብ፣ ገለ ኩዕሾ ክጻወቱ ከለዉ ገለ እስእል ነይረ፣ ዝከረኒ። እዚ ካብቲ ተውህቦ እዩ። ወላ ኣብ ቤት ትምህርቲ መባእታ ደዓሪት፣ ነብሱ መሓሮ መምህርና ነይሩ፣ መምህር ሓይለኣብ ዝበሃል ናይ ኣርቲ። ንዕኡ ለኣኣኾ ነይረ፣ ሕብርታት ሕዘሉ ገለ ነይረ። ኣብቲ ንኡስ ዕድመይ ዝከረኒ፣ ኣብቲ መንደቕ ናይ ቤት ትምህርትናስ ንኽስእል ዕድል ሂብኒ። እዚኣ ንስኻ ክትስእላ ኣብዚኣ መንደቕ ኢልኒ። ብዙሕ ዓመታት ገይራ፣ ምስዚ ግዜ ምናልባት ሃሲሳ ክትከውን ትኽእል። ክሳብ ከምዚ ታሽሙ ነይርኒ ማለት እዩ ናይ ምስኣል። ከምዚ ሓደ ግዜ ዝከረኒ ኣብ ግራንድ ሆቴል ማለት ኣብ ሃማመተኤ ከተማ ከረን 2003 ገለ ኣቢሉ እዩ። ኮርስ ኣብ እዋን ምዝዛሞም ነይሩ፣ ኮርስ ይወስዱ ነይሮም ናይ ኣርቲ። 3 ወርሒ ተማሂሮም፣ ኖ፣ ኖ፣ ናይ 3 ወርሒ እያ ነይራ። 2 ወርሕን ፈረቓ ምስ ተማህሩ ኣብ መንጎ ኣትየ። ኣጋጣሚ ኣትየ ጽቡቕ ከይደ ነይረ ከኣ፣ ከምዚ ሞዴል ዝኾነልካ ሓደ ቅድሚት ኮፍ ብል ንዕኡ ትስእሎ ማለት እዩ። ደሓን ኮይነ፣ ያኒ፣ እዚ መስል ታሽሙ ናተይ ናይ ድሮዊንግ። ክንዝክሮ ስለ ዘለና ኢለ እየ። እወ። ደሓር እዚ ብናይ ቅብኣ ኣብ ናይ ስነ ጥበብ ዓለም ከምዚ በሪ ዓይነት እሞ ጌርና ንረዳእዮ። ደሓር ኣብቲ ናይ ድራማ ክንመጽእ፣ እቲ ናይ ተዋስኦታት ኣብ ቤት ትምህርታት፣ ደሓር ቅድሚ ኣብቲ ደሓር ዝቐጸለ ኣብቲ ናይ ማሕበር መንእሰያት ሃማመት ቅድሚ ምውዳብካ ኣብቲ ናይ ቤት ትምህርታት ዝነበረኩም ንጥፈታት እንታይ ይመስል? ልክዕ እዩ። ኣብቲ ናይ ቤት ትምህርትና እዚ ናይ ስእሊ ታሽሙ ነይርና፣ ክለብ ነይርና። ከም ስርዓት መዓልቲ ወለዲ ክኸውን እንከሎ ኤግዚቢሽን ንገብር ነርና። ዝከረኒ ጽቡቅ ገይረ ዝከረኒ። ካሊእ ናይ ባህሊ ነይሮም፣ ናይ ድራማ ነይሮም። ንሶም ከኣ ማራ ይቕንኡኒ ነይሮም። ምስኦም ክኣቱ ዘይገበርክዎ ታሽሙ ኣይነበረን። ይዝከረኒ ሓደ ግዜ ኣብ ናይ ሃማመተ ዝረኣኽዋ ነይራ ኮሜዲ። ኣስሒቐና እዩ እቲ ካራክተር ኣብቲ ናይ ሃማመተ ዝረኣኽዋ። ኣነ እንተተመረጽኩ ኢለ ከኣ ኣብቲ ቤት ትምህርቲ ዳዕሊት እታ ተመሳሳሊ ካራክተር ኣነ ሒዘያ ይኣትወልካ ኣብ ታሽሙ። ኣብ መድረኽ መምህርና ታሽሙ ይመርጽ ነይሩ። እቲ ዝረኣኽዎ ኩሉ ኣብኡ ገይረዮ። ግና ሓደ ዝሰሓቐ ሰብ ኣይነበረን። ፈሺለ፣ እታ ቀዳመይቲ ታሽሞይ ኣይተመረጽኩን ማለት እዩ። ሕጂ ደሓን በዚኣ ከይተደሃልካ ብድሕሪኡ ኣብ ቤት ትምህርትታት ኣብዚ እንብሎ ዘለና ሽዕኡ ኣብ ዝኽሪ ብዙሓት ብኡ ዝሓለፉ ዝነጥፉ ኣብ ከረን ዋላ ኣብ መላእ ሃገር እውን ጽቡቕ ሽም ዝነበረን ጉጅለታት ባህሊ ነይረን። ኣብ ትሕቲ ሃማመተአ፣ ብሓልዮት ሃማመተአ እንዳተማእከላ ዝካየዳ ከም በዓል ኣዳል፣ ደንደን ኣብዚኤን መዓስ ተጸንቢርካ፣ ሽዑ እቲ ጉዕዞ ከመይ ቀጺሉ፣ ንዑ ከኣ እንተንዝክሮ። ሳሚ፣ ቅድሚኣ ሓንቲ ክዝክረልካ፣ ያኒ ኣብቲ ናይ መባእታ ከለኹ ክቱር ህርፋን ናይ ድራማ ነይርኒ። ንኣብነትሲ ቤት ትምህርቲ ክዕጾ ከሎ ይኸይድ ክርኢ። ቤት ትምህርቲ ሰማእታት እኸይድ፣ መሓድ ኣድያ እኸይድ፣ መሓድ ዓንሰባ እኸይድ፣ ቤት ትምህርቲ ፍራቴሎ እኸይድ፣ ሰከንደሪ እኸይድ። ንእሽተይ ከለኹ እዩ። እንታይ ክርኢ? ድራማ ክርኢ። ኣብቲ መወዳእታ ምሽ ዝግበር እዩ። ንዓይ ክርኢ ማራ ብሃንቀውታ እየን ዝጽበየን ኣነ ነይረ። ዳሕራይ ከም ዝበልካዮ ኣብዚ ናይ ሃማመተ ድማ ዓባይ ክለብ ነይራ፣ ክለብ ደንደን ትበሃል ናይ ድራማ፣ ናይ ብሓቂ ሓያላት ሰባት ነይሮም። ድሕሪኡ ኸኣ ክለብ ኣዳል ትበሃል ተመስሪታ ማለት እዩ። ክለብ ኣዳል ክትምስረት ኮላ፣ ያኒ፣ ኮርስ ነይርና፣ ብሃማመተ ዝወሰድናዮ። 4 ወርሒ፣ 3 ወርሒ ኣቢሉ ይኸውን። ከማዊ ሰረት ቲያትር እዩ ዝብል። ሳሙኤል መንግስተኣብ መኹስኻ እዩ ዋላ ሽሙን ሽም ኣቡኡን። ንሱ እዩ ምሂርና። በዚ ኣጋጣሚ እዚ ከመስግኖ እደሊ። ምስ ተመረቕና ኣብ ክለብ ንገብር ናትና ጠሪፍና ማለት እዩ። ይዝከረኒ ኣብቲ ናይ መመረቕታ ዝነበረ ስነ ስርዓት እቶም ኮራስ ንበሃል ድሕሪ ኣብቲ መድረኽ ክንስና ቅድሜና ካባና ውጽእ ኢሎም እዮም ዝዛረቡ። ኮማዊ ሰረት ዘለዎ ቲያትር እዩ ነይሩ። ንሕና ከኣኒ ከምዚ ያታዊ ደርፍታት ኣሎ መንጎ ንብሎ ገለ ከምኡ ነይርና። ኣነ ሕጂ ኩሉ ሰብ ንዓይ ይጥምተኒ ዘሎ እዩ ዝመስለኒ፣ ፈጥፈጥ እብል መን ክርእየኒ ንዓይ። ላኪን እዚኣ ኩነታት ከኣ ኣይርስዓን እየ። ኣብቲ ፈለማ መዓልቲ ክዋሳእ ከሎ፣ ያኒ ኮራስ እየ ነይረ። መመረቕታ እዩ ነይሩ። እቶም መባዝሕቲ። እወ፣ መባዝሕቲ እየ ነይረ። ብድሕሪት እየ ደው ኢለ ዘለኹ። ካባና ወፂኦም ከም ዝበልኩኻ ኣብኡ ይዋስኡ ኣለዉ። ኣጋጣሚ ከኣ እግረይ እኽእል ኣይነበርኩን ዓይነ ሰብ ማለት እዩ። እዚ ይዝክር። ክለብ ኣዳር ምተመስረተት ከኣኒ ኒሕ ጌርና ካብ ክለብ ደንደን ተማሂርና ብዙሕ ታሽሙ ሓርኮትኮት ንብል ኔርና። እንዳ ዜና ንመጽእ ኔርና ኣብዚ ናይ ፎርቶ ናይ በርናምጅ ሸባባት መደብ መንእሰያት ኣብኡ መደብ ነዳሉ ኔርና። ያኒ ከም ዝመስል እቲ ታሽሙ ናትና። ስለዚ እዚ ኣብ ከረን ከምዚ መንጸፍ ዝነበሮ ጉዕዞ ድሓር እንዳዓበየ ከይዱ ኣብ ትሕቲ ባህላዊ ጉዳያት ትእለ ጉጅለ ባህሊ ዓቦት ኢኻ ኣባል ኢኻ እውን ክሳዕ ሕጂ ዘለኻ። ናይ ትግራይት ድራማታት ወይ ዝተፈላለየ ፊልምታት ተፍሪ፣ ዝተፈላለየ ሃገራዊ በዓላትና ተድምቕ፣ እዚ ንሪኦ ናይ ትግረ ፍርያት ማለት እዩ። ዓቦት መዓስ መጺኻ? ኣብኡ እንታይ እዩ ዝመስል ንጥፈታትኩም? እቲ ጉዕዞ ከመይ ኣሎ? እወ። ጉጅለ ባህሊ ዓቦት ክትምስገን ዘለዋ ዓባይ ጉጅለ እያ። ምኽንያቱ ኣነ ንእሽተይ ከለኹ ኩሉ ግዜ ኣብ በዓላት ናጽነት ይኹን ፈስቲቫላት መዓልቲ ስውኣት ናቶም ፍርያት ክርኢ፣ ሙዚቃዊ ድራማ ገብሩ፣ ኮሜዲ ገብሩ፣ ደስ ዘብል ስርሓት እዮም ዝሰርሑ ነይሮም። በዚ ኣጋጣሚ እዚ ከመስግኖም እደሊ። ንዓና ድማ ነቶም መንእሰያት በሪ ከፊቶምልና፣ ኣሰሮም ክንስዕብ ካብ ዞባታት ኣምጺኦምና ማለት እዩ። በዚ ኣጋጣሚ እዚ ከመስግኖም እደሊ ማለት እዩ። ጉጅለ ባህሊ ዓቦት ብ2006 ኣብቲ መወዳእታ ከም ስርዓት ተቐቢሎምና ናብ እቲ ስራሕ ንጡፍ ኣባላት ባህላዊ ጉዳያት ከም ንኸውን ገይሮምና። ካብቲ ናቶም ተመክሮ ተቋዲስና፣ ምስኦም ምስቶም ነድንቖም ተዋሲእና ደስ ዘብል ኣጋጣሚ እዩ፣ ፍሉይ እዩ። እዚ መስል እዚ ናይ ዓወት። እወ፣ ግን ከምዚ ክትጠቕሰለይ ኣነ ደስ ምበለኒ። ምኽንያቱ ብዓቦት ዝፈሪ ኣብ በዓል ናጽነት ድዩ ኣብ ፌስቲቫል ድዩ ዝተፈላለየ ሃገራውያን በዓላትና ኣብኡ ዝነበረካ ኣበርክቶ ዝተሳተፍካሉ ዓበይቲ ስርሓት ካብ ትዝክሮስ ጥቕስ ጥቕስ ተተብሎ ጽቡቕ። ሕራይ ጽቡቕ። ሕራይ ምናልባት ብዙሕ እንድዩ ሰሪሕና፣ ካብአን ገለ ክጠቅስ። ንኣብነት ኣብ መዓልቲ ናጽነት በሎ፣ ኣብ መዓልቲ ስውኣት፣ ኣብ ፌስቲቫል ሳዋ፣ ኣብ ማህሚመት ናይ ውቃውእዝ፣ ናይ ፈንቅል ኣብ ባጽዕ፣ ኣብ ዓሰብ ናይ መዓልቲ ናጽነት፣ ኣብ ዝተፈላለየ ታሽሙ ጌርና ኢና። ገለ ካብኡ ንሳል፣ ስማያት ወድ ኣርብዓ፣ ኣቡካ ምሰል፣ ሄራር ኣማን፣ ወለት 20 ዝብላ ዝተፈላለያ ታሽሙ ናይ መድረኽ ሙዚቃዊ ድራማ ኣብኡ ተሳቲፈ ነይረ ማለት እዩ። ስዒድ፣ ብዘይካ ከም ተዋሳኣይ ኣብ ምእላይ፣ ኣብ ዳይሬክቲን ወላ ኣብ ምጽሓፍ እቲ ኣበርክቶኻ እንታይ ይመስል ምስኡ ተኣሳሲርካ? ክገርመካ ሳማ ሓወይ፣ እድሪስ ኣቸው ዝበሃል ኣሎ ካልኣየይ። በዚ ኣጋጣሚ እዚ ከመስግኖ ደሊ። ኣነ ንሱን ብዙሕ ጽሒፍና። ብዙሕ ክብለካ ከለኹ ዝተረኣየን ዘይተረኣየን ማለት እዩ። ገሊኡ ምናልባት ብሰንኪ ናይ ባጀት እዚ በዓል ኣባሳሬት ዝተጠረዘ ክህሉ ይኽእል እዩ። ገሊኡ ከዓ ተረኣየ ኣሎ። ካብቲ ዝተረኣየ ዝተሸለመ ከዓ ኣሎ ኣብዚ ናይ ፌስቲቫል ናይ ኤክስፖ ማለት እዩ። ምስኡ ሰሪሐ ኣለኹ፣ ብዙሕ ጽሒፍና ኣለና። እቲ ናይ ምእላይ ዝበልካዮ ገና ብሕጂ ብተመክሮ ስለ ዝኸይድ ምናልባት ገለ ገለ ኣልየ ኣለኹ። ቪድዮ ክሊፕ ይኹን ናይ መድረኽ ድራማ ገለ ኣብ ሓንቲ ትመጽእ ኣላ ሓዳሽ ተኸታታሊት ፊልም ድማ ከም ተሓጋጋዛይ ዳይሬክተር ኮይነ ዓየ ኣለኹ። እዚ መስል እቲ ናይ ኪኖ ብጀካ እቲ ናይ ምውሳእ ዘለኒ ታሽ ማለት እዩ። ኦኬ። ደሓን እዚ እንዳተመለስና ዋላ ክንዝክሮ፣ ኣብ ተኸታተልቲ ፊልምታት ናይ ትግረ ካብ በዓል ቤት ምን ዓርሽ ኣትሒዝካ ክሳብ እዚ ሕጂ ዝፈሪ ዘሎ፣ ይትረፍ እቲ ቋንቋ ጥዑይ ዋንኡ ዝሰምዖ ሲ ዋላ እቲ ካልእ እዩ ዝስሕብ። ኣዝዩ ጽቡቕ ስራሕ እዩ ዝፈሪ። ሽኩራን። ኦኬ። ኣብዚ ዘለካ ኣበርክቶ እንታይ ይመስል? ኣበየኖት ከ ተሳቲፍካ? ጽቡቕ። ከም ዝበልኩኻ፣ ያኒ፣ ምስቶም ዓበይቲ ተዋሳእቲ ኣብ መንጎኦም ብምህላውና፣ ኣብቲ ጸጋታት ዓበይቲ ስርሓት ክንሳተፍ ክኢልና ኢና። ቤት መዓርሽ ኣብኡ ነይረ፣ ድዋን ድሕሪኣ ዝሰዓበት፣ ዶንክ ነይራ፣ ሰረፍ ሪፈት ነይራ፣ ሮራ ነይራ። ቴራብ ከኣ ኣብዚአን ኩለን ኣለኹ ማለት እዩ። ኣብዚኣ ናይ ሲትኮም ከኣ ኣጋጣሚ ካሊእ ስራሕ ኣላ ብሕጂ ትመጽእ ኣብ ኤሪ ቲቪ ተኸታታሊት ፊልሚ ኣብኣ እያ ከም ኣሲስታንት ዳይሬክተር ኮይነ ከይደ ኣለኹ። ሶ ኣብ ኩለን ኣለኹ ማለት እየ። እወ፣ ግን እንታይ ደኣ ንጥር ኢልካያ። ብፍላይ ሲ ኣብ ቤት ምን ዓርሽ እታ ቀዳመይቲ ተኸታታሊት ኣብኡ ዝነበረካ ተሰክፈካ ድያ? ያ ሳሚ፣ ያ ኣኸይ። እንታይ መሲልካ ኣሎ? ኩሉ ጽቡቕ ነገሩ ስቴፕ ብስቴፕ ክትከዶ ከለኻ ባህታ ኣለዎ፣ ገለ ፍሉይነት ኣለዎ። ኣብ ቤት ምን ዓርሽ ደንጒልና ኢና ተሓዊስና። ሽዑኡ ፖርሽን ናተይ ኮራስ እያ ነይራ፣ ሳሚ። ኮራስ ኣይበለትለይን ነይራ ሽዑ እውን። እቲ ናታ ሳሽሙ ነይሩ። ኮራስ ነይረ፣ ክልተ ካራክተርስ ኣብዚ ዲያሎግ ክገብሩ ከለዉ ወይ ክዘራረቡ ከለዉ ብማዕዶ ገለ 7 ሜትሮ፣ 8 ሜትሮ ካብኦም ርሒቐ ኣጣል ሒዘ ዝሓልፍ። እዚኣ ክትከብድ ዝነበረት ኣክሽን ንፈልማ እዋን ዝሰማዕኩዋ እያ ኣብ ዓቢ ስራሕ። ዩፍታሄ ሙሳ ኣሮን እዩ ነይሩ ካሜራማን፣ ዳይሬክተር ወዲ ኣሰና እዩ፣ ጸሓፊ ድማ ወይ ደራሲ እብራሂም ዓሊ ኣክላ እዩ። ዓቢ ስራሕ እዩ። በቃ ኣክሽን ምስ በለ ዲያሎግ ክጅምሩ ከለዉ በቲ ናይ ዓስ ዓስ እንዳበልኩ እዩ ዝኸይድ። ሕጂ ኩሉ ምሽ ኣለካ ንዓይ ዝጥምት ዘሎ እዩ ዝስምዓኒ። ኣነ ክትረአ ኮላ ነብሰይ ኣይረኸብኩዋን ከማን ኣብታ ሽሙ ኣብቲ ክረዲት ደሓን እተው ነይረ። ከዚኣ ነይራ እታ። እዋይ። እዛ መባዝሕቲ ኳራስ ክሳብ ቤት ምልዓል ሕርሻ ገደፈትካ። እዋ፣ እዋ። ድሕሪኡ ኣብ ድዋን ፖርሽን ተዋሂብኒ ቀላቲ ዝበሃል ፈዳይን ነይረ። ኣብ ዶኖ ከኣ ነቲ ሜን ኣክተር መምህር ኮይነ፣ እዚ ቴድሮስ ዝበሃል፣ እሂን ምሂን መባህልቱ፣ መዛትይቱ፣ ምስ ተኣሰረ ድማ ንስድርኡ ከይደ ዝርኢ ገለ ደሓን ዝኾነ ታሽሙ መጺኒ። ከምኡ እንዳበለ መጺኡ እቲ ታሽሙ። ኣብ ድሕሪኡ ሰዓበት ሰረፊፈት ነይራ። ኣብኡ ከኣ ከምዚ ሓላፊ ኮይነ ናይ መምሃራን ዝሰርሕ ነይረ። ሮራ ከኣኒ መራሕ በጠሎኒ ኮይነ፣ ያዕኒ፣ ዝዋሳእ ነይረ። ሶ፣ እቲ ካራክተር ዝዓበየ መጺኡ። ወላ እቲ ዕድመ እውን እንዳወሰኸኒ። እወ፣ ያ፣ ያ፣ እወ፣ እወ፣ እወ። ጽቡቕ። ኣነ እንታይ ክዝክር ምደለኹ ወይ እውን ከለዕል ሕጂ፣ ብዘይካ ኣብዚ ናይ ትግረ፣ ብፍላይ ኣብ ዓቦት፣ ካልኦት ናይ ቀረባ ናይ ስራሕ ብጾትካ ተፍርይዎ ኮሜዲታት ኣነ ብዙሕ ይከታተል ነይረ ብኤሪ ቲቪ፣ ወላ ኣብ ካልእ ዝተፈላለየ ኣጋጣሚታት ተፍርዩ ኢኹም። ሕጂ ከም ናይ ትግረ ተዋሳኣይ ንእዋኑ መብዚኣ ጠጠው ክነብላ፣ ደሓር ዝያዳ ዝደመቕካሉ፣ ምስቲ ብዝሒ ኦድየንስ ከኣ ሰብ ዝያዳ ዝኸሰብካሉ ኣብዚ ናይ ትግርኛ ስርሓት ምስ መጻኻ እዩ። ሕጂ እዚ መዓስ ኢኻ ጀሚርካዮ? ናይ ፈለማ ስራሕካ ኸ ኣበይ እያ ነይራ እታ ኣበርክቶ? ብኣ ክንጅምር። ከም ኣብ ዝኾነ ስራሕ፣ ሳሚ ሓወይ፣ ዋላ ንስኻ ከም ጋዜጠኛ ገለ ኣብቲ ፈለማ ዘጋጠመትካ ኣብ ስቱድዮ ገለ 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 ፍልይቲ ህሞት ትህሉ ትኽእል ሓቀይ። ኣነ እውን እዚ እንታይ ትብል እያ፣ ሰንፈላል ትብል ሓንቲ ሰሪሐ ናብ ከረን። ሰንፈላል። 4 ወርሒ፣ 5 ወርሒ ናይ ምሸት ካብ ቤት ትምህርቲ ፈዲስና ኢና ትሬን ንገብር ነይና። 2004 እዩ እዚ። በቃ ሰንፈላል፣ ቡም ኣይነበረናን። ክንስእል ከለና ሹር እየ፣ ቡም ኣይነበረናን፣ ማይክሮፎን ብታሽሙ ኢና ንሰርሕ ኣብኡ ከሎ። ዛኪ ዝበሃል ካሜራማን ናይ ብሓቂ ከመስግኖ ደሊ። ሻምበል ዘርኣብሩኽ ዝበሃል ደራሲ እዩ፣ ዳይሬክተር ከኣ ንሱ እዩ። ጽቡቕ ሰሪሕና፣ ኣጋጣሚ ኮይኑ ናይ ነገር ዕዳጋ ገለ ታሽሙ ይረኸበትን። ምሸለካ ንሓንሳእ ሽወያ ዘጋጥም ነገር ኣሎ። ቁሩብ ታሽሙ ኮይና ሰንፈላል ናብ ኣርእስታ ገጻ ዛዝያ። እወ፣ ስራሕ። ፋል እኮ እዩ። ፋል። ሰንፈላል ኮይና ተሪፋ። ኣረ ካብኣ ተማሂረ ገርመካ። ዝኾነ ድራማ ወይ ኮሜዲ ክጽሕፍ ከለኹ ኣብቲ ኣርእስቲ ጥንቃቐ። ፋል እዩ ንሓንሳእ እቲ ኣርእስቲ። ሕማቕ ኣርእስቲ ተሂብካዮ ከምኡ ክኸውን እቲ ታሽሙ። ኣጋጣሚ ጽቡቕ ኣየጋጠማን፣ ሰንፈላል፣ ሰንፈላል ኮይና ማለት እዩ። ኣይባ። ብድሕሪ እምበር። ምኽንያቱ እዚ ኣነሲ ብዓቕሚ ይከታተል እየ ይብል እንደ ብፍላይ እዚ ናይ ፊልም ፍርያት ገለ። እዎ። ሰንፈላል ወሪኣ የብለይን። እዎ። ሕጂ እየ ዝሰምዕ ዘለኹ ካባኻ። ሕጂ ብዝኾነ ደሓን ንዕልል። እዎ። ቀጽሎ እቲ ጉዕዞኻ ከመይ ነይሩ? ድሕሪኡ ናይ ግርማይ ገብረኣብ፣ ሓላፊ ፊልምን ድራማን ናይ ባህላዊ ጉዳያት፣ ናቱ ሰሚሩላ ዶ ትብል ዓባይ ፊቸር ፊልም ነይራ፣ ኣብኣ ሰሪሐ። 2010 እዩ እዚ። ካብኡ መምህር ጣዕመ ኣረፋይነ እውን ሲንክሳር ትብል ሓንቲ ፊልም ነይራ፣ ኣብኣ እውን ተሳቲፈ። ከምኡ እንዳበለ ቀጽልቲ ናይ ታሽሙ ማለት እዩ። ሕጂ ግደ ሓቂ ኣብ ከረን ድሕሪ ተወሊድካ ዓቢኻ፣ ብሊን፣ ትግራይት፣ ትግርኛ፣ ዓረብ ዳርጋ ትፈልጦም ኢኻ። ሶ ከመይ ትዋሳእ፣ ኣብ ዝኾነ ትዋሳእ። ወሸለ ክኢለዮ ሳሆ ተዋሳእኩ፣ ወሸለ ዓፈር ተዋሳእኩ፣ ናራ። ሶ እንሻላህ፣ ያኒ፣ እቲ ናይ ሃገርና ቋንቋ ክዓቢ፣ እቲ ናይ ሃገርና ኣብኡ ክቋደስ፣ ክሳተፍ ደስ ይብለኒ፣ ኣብ ዝተፈላለየ ቋንቋታት ናይ ሃገርና። ሪሊ። ምዛ ናይ ሰንፈላል ቁሩብ ምልስ ከብለካ፣ ነባት ትበሃል ሚድያ ናታ ደሃያ ኸ? እወ፣ ነባት ሚድያ ትብል ቻነል ኣብ ዩቲዩብ ኣውፅኤ ነይረ። 3 ዓመት ገይራ ኣላ። እቶም ተዓዘብቲ ምናልባት ደንጉዮም ክኾን ንኽእል ወይ ጠፊኦም ክኾን ንኽእል፣ ብናይ ባጀት እዩ። ምኽንያቱ ቻነል ክተውፅእ ከለኻ ድኳን ትኸፍት ኣለኻ ማለት እዩ። ልኬንሳ ጥራሕ ኣንጠልጢልካ ዝሽየጥ ዘይብሉ ድኳን ክተውፅእ ከቢድ እዩ። ኣነ ሕጂ ልኬንሳ ኣላትኒ ማለት እዩ፣ ነባት ትበሃል። ግና ሽም ፅቡቕ መሪፀላ እያ። ነባት ማለት እዚ ሓድሽ ዝበቁል ዘሎ ቀጠልያ ቆፅሊ በሎ እኽሊ ገለ እዩ ዝመስል ማለት እዩ። ግና ክቕይራ እያ ሽማ፣ ምናልባት ኣብ ዛኪ ክቕይራ እያ፣ ምክንያቱ ናተይ ዘይትመስሎም ሰባት ኣለዉ። ዛኪ ቲቪ ወይ ከዓ ዛኪ ሚድያ ገለ ኢለ ክቕይራ እያ፣ ምክንያቱ ብዛኪ ገለ ገለ ስራሓት ብዙሕ ኣለኒ ኣብቲ ኮሜዲ ማለት እዩ። ሶ ብኸምኡ ክቕይራ ተስፋ ኣለኒ እንሻላ ሽማ ማለት እዩ። ኣብ ናይ ኮሜዲታት ትግርኛ በዚ ናይ ኣብ ፊቸር ምስታፍ በዓል ሰንፈላል ብድሕሪኡ ሰሚሩላ ዶ ስንክሳር እውን ከምኡ እንዳበልካ መፂኻ፣ ድሓር ኣብ ኮሜዲ ከዓ ዝያዳ ኣብኡ ኢኻ ትጎልሕን ትደምቕን ዘለኻ። መዓስ ኢኻ ኣቲኻዮ መጀመርያ ወይ እውን ኣበየናቱ ስራሓት ተሳቲፍካ? እዚአን ተተልት። ቀዳማይ ነገር ኣነ ካብ ትራጀዲ ኮሜዲ ክሰርሕ ደስ ዝብለኒ፣ ምክንያቱ ንሱ ፈትወ ኮሜዲ። ትራጀዲ ቁሩብ ካብ፣ ምክንያቱ ትራጀዲ ህይወትና እዩ፣ ተራ ታሽሙ እዩ፣ ገለ ኣነኣእሶ የለኹን፣ ከቢድ ሞያ እዩ። ላኪን ካብኡ ናብኡ ምረፅ ተዝብሉኒ ኣነ ኮሜዲ እየ ዝፈቱ። ምስ ማይናስ ኣቐድም ኣቢልና ኣብ ታዕሊም ንዘራረብ ነርና። ሓደ ግዜ ሲ ምናልባት እዚ ክልቲኡ ትግርኛን ትግረን ብሓንሳብ ኣዋሲብና ገለ ኮሜዲ እንተንገብር ንበሃል ነርና። ናይ ነገር ኣጋጣሚ ኣብዚ ናይ ኮሮና ኢና ኣዳሽሙ ጌርና ማለት እዩ። ሄይ በላይ! መርሓባ፣ መርሓባ። ሰላመት። መርሓባ ኣቡ። መርሓባ። ኣልሓምዱሊላህ። كيف حالك؟ ማሻኣላህ። ሓተ ዶል ቅረበና፣ ሓተ ዶል። መርሓባ። ሕጉሰካ ደለኻ። ሓተ ዶል ቅረበና እኮ ኢለ። በጃኻ ንዓ ሓንሳብ ክንዘራረበካስ ብዙሕ ድሌታት ኣለና ኣብ መንጎ ክልቴትና። ዘይተጋህደልና ነገራት እኮ እዩ፣ ከምኡ እዩ። ሰላመት። ሰላመት። كلكم. كيف حالك؟ الحمد لله. ሰላመት። ما شاء الله، كلكم. كيف حالك؟ الحمد لله. من أين መጻኩም? ኣይዋ። من أين መጻኩም? من أين? كيف حالك؟ هيا، والله تحيا انت. ኣይዋ፣ ምስል ሕወየ። من أين መጻኩም? من أين? ኣይዋ፣ من ኣስመራ መጣና። ላኪን من ኣስመራ መጣና፣ ላኪን እመ ለዋሊ كيف حالك؟ الحمد لله، كلك. ኣይዋ፣ ተማም ሌኮ። ተዘዋውዶ ኣለኻ፣ كيف حالك، كيف حالك، كيف حالك፣ ትደጋግሞ ኣለኻ። እወ፣ ፈሊጠ እኮ እየ። ብዙሕ كيف حالك ትብል ምሽ፣ እሱ ብዙሕ ክምልስ ከሎ ንስኻ ትሓስብ። ኣይተረዳእኻንን። كيف حالك ይባየ። الحمد لله، ግሩም ሌኮ። إن شاء الله خير፣ ሚቱ ደሓንኩምቱ? ኣይዋ፣ ደሓንቱ። ላኪን من ኣስመራ ሰማዕካ? ሚቱ? ኮሮና ቫይረስ ሃላ ኣስመራ። ምስ ስዒድ ሌላና ኣብ 2006 እዩ ኣብ ሳዋ ኣብ 20 ዙርያ ብሓንሳብ ተዓሊምና ማለት እዩ። ሌላና ካብዚ እዩ ድጅምር። ኣብዚ እሱ ብጉጅለ ባህሊ ዓቦት ወሪዱ፣ ኣነ ኸዓ ካብ ጉጅለ ባህሊ ፖሊስ ወሪደ። ታዕሊም ሳዋ ከምቲ ንፈልጦ ጽቡቕ ፍቕሪ ዝህበካ ቦታ እዩ። ጽቡቕ እዋናት ኣሕሊፍና፣ ኣብኡ እውን ተረኣኢና። እሱ እንታይ ክገብር ከም ዝኽእል ምስ ከምኡ ብጾቱ፣ ኣነ እውን እንታይ ክገብር ከም ዝኽእል፣ ብቋንቋ ትግረን ትግርኛን ሲ ሓንቲ ኮሜዲ ክንሰርሕ ኢልና ንሓስብ ነርና። ክልቴና ግን ሽዑ ብዙሕ ዳርጋ ኣብ መስመር ናይ ጥበብ ብዙሕ ኣይነበርናን ማለት እዩ። እቲ ሌላ ግን ካብዚ ጀሚሩ ኣብዚ ሰዓት እዚ ኸዓ እዚ ንሪኦ ዘለና ተበጺሑ ማለት እዩ። ስዒድ፣ ኣነ ቅድሚ ናብ ኣርት ምእታወይ ከባቢ ይርእዮ ነይረ። ቅድሚ ሕጂ ኣብ ስቴጅ ክሰርሕ ከሎ ገለ ንእሽተይ ከለኹ ብቴሌቪዥን ንርእዮ ነይረ። ድሓር ድማ ቀጺለ ኣብቲ ስቴጅ ምስ ኣተኹ ድማ ወይ ከዓ ኣብቲ ሞያ ናይቲ ስነ ጥበብ ምስ ኣተኹ ድማ ኣብ 2015 ከባቢ ኣብኡ እየ ተላልየ ምስ ስዒድ ማለት እዩ። ስዒድ ከም ዝፈልጦ ኣነ ብጣዕሚ ንፉዕ ኣርቲስት እዩ። ዘለዎ ተገዳስነት ኣብ ስራሕ፣ ኣብ ልዕሊ ሰብ ዘለዎ ተገዳስነት፣ ኣኽብሮት፣ ብሓፈሻ ክትሪኦ ከለኻ ስዒድ እቲ ኩሉ ንኣርቲስት ከማልኦ ዝግብኦ ነጥብታት ዘማልአ ኮይኑ ይስማዓና ኣነ ብነብሰይ ማለት እዩ። ስዒድ ከም ኮሜድያን ኣነ ክሪኦ እንከለኹ ሃብታም ዝኾነ ክእለት ዝተዓደለ ሰብ እዩ። ምኽንያቱ ምልከት ቋንቋ ኣለዎ። ብሰለስተ ቋንቋ ክዋስኣልካ ክእል፣ ብቋንቋ ዓረብ፣ ብቋንቋ ትግረ፣ ትግርኛ፣ ነዚ ብምሉኡ ኣማሊኡ ክዋስኣልካ ዝኽእል እሞ ኸዓ ኣብ ኮሜዲ ብጣዕሚ ጽቡቕ ተውህቦ እዩ ዘለዎ ማለት እዩ። ክእለቱ ዝነዓቕ ክእለት ኣይኮነን ዘለዎ። ኣዝዩ ጽቡቕ ናይ ምትዕጽጻፍ ባህሪ ኣለዎ። ኣብተን ብሓንሳብ ኣብ ዝሰራሕናለን ኮሜዲ፣ ኣብ ክልተ ኮሜዲ ኢና ብሓንሳብ ሰሪሕና ዘለና። ሓንቲ ኮሮና ኣብ ዘይብሉ ቦታ ትብል ኣብ ጋሕቴላይ ከድና ዝሰራሕናያ፣ ካልኣይቲ ከዓ ሓሚዳ እያ ማለት እዩ። ብፍላይ ከዓ ኣብታ ኮሮና ዘይብሉ ቦታ ትብል ጋሕቴላይ ከድና ዝሰራሕናያ ብዘይ ልምምድ ሽዑ ንሽዑ ተራኺብና፣ እሱ እስኻ ከምዚ በል ኣነ ከምዚ ክብል እንዳተባሃልና ኢና ሰሪሕናያ። ስለዚ ኣነ ናይ ስዒድ ኣበርክቶ ብቐሊል ኣይሪኦን እየ። ካብቶም ኣብ ሃገርና ዘለዉ ሓያላት ኮሜድያን ከዓ ሓደ እዩ። ብጣዕሚ እየ ከዓ ኣብኡ ዘለኒ ክብረት ከዓ ቀሊል ኣይኮነን ማለት እዩ። ብዙሕ ስርሓት ኣፍርዩ ኣሎ ስዒድ። ዝበዝሐ ሓይሉ ኣብ ኮሜዲ እዩ ነይሩ። ኣብ ትግረ ከዓ ይሰርሕ ነይሩ። ዝተፈላለያ ፊልምታት ድማ ከም በዓል ቴራብ፣ ሮራ፣ ዝተፈላለየ ድራማታት፣ ሓፀርቲ ድራማታት፣ በዓል ዓልከርከር ገለ ዝኣመሰሉ ብዙሕ ናይ ትግረ ድራማታት ምስኡ ተሳቲፈ ኣለኹ፣ ሰሪሐ ኣለኹ ማለት እዩ። ኣብኡ ከም ዝረኣኽዎ ድማ ብጣዕሚ ንፉዕ፣ ትሕትና ዘለዎ፣ ምቕሉል፣ ምስ ሰብ ዘለዎ ኣኽብሮት፣ ኣብ ልዕሊ ስራሕ ዘለዎ ኣኽብሮት ንገዛእ ርእሱ ብጣዕሚ ካብቶም ዘድንቖም ተዋሳእቲ እዩ። ኣብ ትግረ ከይተርፍ እውን ኣብ ትግርኛ እውን ዝተፈላለየ ስራሓት እውን ሰሪሑ ኣሎ። ክእለት ዘለዎ፣ ብቕዓት ዘለዎ እዩ። ካብኡ ሓሊፉ እውን ብቋንቋ ዓረብ እውን ክሰርሕ ዝኽእል ሰብ እዩ። ስለዚ ስዒድ ንዓይ ከም ሙሉእ ኣርቲስት እየ ዝገልጾ ኣነ። ምኽንያቱ ብሓደ ቋንቋ ጥራሕ ዘይኮነ ብዝተፈላለየ ቋንቋታት፣ ብሰለስተ ቋንቋ ናይ ዓድና ክሰርሕ ዝኽእል ብቕዓት ዘለዎ እውን እዩ። ብዙሕ ድርሰታት ኣፍርዩ እዩ ናብ ተዓዘብቲ። ከም ተዋሳኣይ ኮይኑ እውን ብዙሕ ስራሓት ሰሪሑ እዩ። ስለዚ ስዒድ ኣነ ከም ንፉዕ ተዋሳኣይ እየ ዝሪኦ ማለት እዩ ካብ ተዋሳእቲ ናይ ዓድና። ከም ሰብ ብጣዕሚ ናይ ስነ ጥበብ ዲስፕሊን ዘለዎ ሰብ እዩ። ምኽንያቱ ሰዓታቱ፣ ኣብ ስራሕ ዘለዎ ተወፋይነት፣ ንዘድልዮ ክዳውንቲ ኣብ ምእራይ፣ ብሓፈሻ ሲ ንነብሱ ኮይኑ ንዓና እዩ ዝኸውን። ስለዚ ኣነ ንስዒድ ሓቂ ዘረባ ካብ ልቢ እየ ዝፈትዎ። እንድዒ በቃ ኪኖ እዚ ከዓ ነዊሕ ክንሰርሕ፣ ጽቡቕ ስራሕ ንህዝቢ ክነቕርብ ኣብ መደብ ተታሒዙ ኣሎ። ኪኖ እዚ እንድዒ በቃ ክንሕጉሰኩም ተስፋ ንገብር ምስ ስዒድ ኮይንና ማለት እዩ። ኣብ ክልቲኡ ዘድምዕ ምዃኑ ድማ እቲ ብልጫ ናቱ ኣብ ኮሜዲ ከድምዕ ይኽእል፣ ኣብ ስሪየስ እውን ክሰርሕ ይኽእል እዩ ማለት እዩ። ስለዚ ሓደ ካብቶም ንፉዓት ነድንቖም ተዋሳእቲ ናይ ስዒድ። ካብዚ ንላዕሊ ድማ ብዙሕ ኢና ክንጽበ ካብኡ። ብዙሕ ነገራት ክስራሕ ዘለዎ ብዙሕ ነገራት ካብኡ ክንጽበ ኢና። ምኽንያቱ ምስቲ ዓቕሙ ኣረኣኢና ማለት እዩ። ጽቡቕ ድማ ዕድል ንምነየሉ። ብሕጂ እውን ብዙሕ ስርያት ከፍርየልና ንጽበ። በዚ ኣጋጣሚ ድማ ንዓኹም ንጋሻ ስዒድ ብምምጻእኹም በዚ ኣጋጣሚ ብስመይን ብስም ኩሎም ፈተውትን ኣድነቕትን ደገፍትን ስዒድ ብርሃን ከመስግነኩም ይፈቱ። የቐንየለይ። ብኸምኡ ቀጺልና ምስ ማይናስ ብሕጂ እውን ብዙሕ ስራሓት ኣሎ ዘይወፀ ምስ ማይናስ ሰራሕናያ ማለት እዩ። ሕጂ ክንሰርሕ ኢና እንሻላ። ምስ ዳዊት እዮብ እውን ሓንቲ ገለ ሰሪሐ። سيد برهي، والله الشغل ده فيها فلوس كتير. ኣታ ዓሊ ሓወይ፣ ብትግርኛ እንዶ፣ ብትግርኛ ተርጉመለይ፣ ኣይሰምዓካን እየ ዘለኹ ብትግርኛ። በርሄ፣ ወይ። እዛ ዝነግረካ ዘለኹ ስራሕ ገንዘብ ብዙሕ ኣለዋ። ወይ፣ ወይ፣ ኣንታ ንሕና ደኣ ደይ ገንዘብ ኢና ንደሊ። እንታይ ዶ ካልእ ንደሊ ኢና ኣንታ ዓሊ ሓወይ? والله يا برهي، خلال يومين أو أسبوعين أنت تكون في أسمرة زول تاجر. يعني ኣብ ዝሓፀረ ግዜ ካብ ኣስመራ ዝሃፍተመ ሰብኣይ ትከውን ኢኻ ንስኻ። معليش يا شباب. طبعا يا جماعة الخير، ፈትንዮ ሩብዒ ሰዓት ሓሊፋ ኣላ። እዚ ስእሊ ከኣኒ ካብዚ ሞባይል ኣይተደምሰሰን ዘሎ። ኩላትና ኣስምዑ። ኣነ ናይ ሆቴለይ መግበይ ትፈልጥ ኢኻ በርሄ? እወይ። ኣይዋ። ምእንቲ እዚ ንብረት ብዙሕ ከሲረ እየ ኣነ። ሕጂ ኩላትና ፈሺልና ኣለና፣ እዚ ንብረት ብላሽ ተሪፉ። ባስ። ዋ። ኣይዋ። ዋ፣ ኣታ ዓሊ ሓወይ፣ ኣታ ዳርጋ ካብ ጥልያን ከድና ደምጻናልካ እኳ እዩ። እንታ ዓሊ ሓወይ፣ እንታይ ኮንካ ኣታ? ስማዕ እባ ክነግረካ፣ ከመይ ገይሩ ዶ ይከውን ትብለና ኣለኻ እዚ? ና እባ ክነግረካ። ኣይከውንን እዩ፣ እዚ ብላሽ እዩ። እዚ ኣይከውንን እዩ። እንታ ዓሊ ሓወይ፣ መልሰሉ፣ እንታ እዚ ሻሕታት እንታይ ኮንካ ኣታ? ሓደ ንብረት እዩ። ኣታ ዓሊ፣ ኣታ። لا، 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 لا. በርሄ፣ ኣነ ሓፃውንቲ ብኣሽሓት ሓይለይስ ኣብ ኮሜዲ እዩ። ኣነ እቲ ኮሜድያን ክኸውን እምነ ክብለካ ደሊ። ኣብዚኣ ናይ ማይናስ ካብ ኣልዓልካ፣ ብፍላይ ኣብዚ ናይ ኮሮና ጎስጎሳዊ ስርሓት ጽቡቕ ኣበርክቶ ኢኹም ጌርኩም፣ ከም ክሩ ማለት እዩ፣ ከም ጉጅለ ኮንኩም። እንታይ ከልዕል ግን ደሊ፣ ኣብ ኣፍሪማ ካብተ ዝተሸለማ ዋላ ናይ ደርፊ ይኹን፣ ግን ከምዚ ሜሎ ድራማ ዓይነት ኮሜድያዊ ደርፊ ንኤርትራስ ኣብ ኣህጉራዊ መድረኻት ስነ ጥበባዊ ዓቕሚ ኤርትራ ዘምዘነት ማለት እዩ። ሕጂ ክሳብ ክንደይ ሃልኪ ከም ዝሓተተኩም፣ ጻዕሪ ከም ዝሓለፎ፣ ውጽኢት ጻዕርኹም ከኣ ንነብስኹም፣ ነቲ ሃገር፣ ንደረጃ ስነ ጥበብ ኣብ ምብራኽ ከኣ ዕዙዝ ኣገዳስነት ዘለዎ ዕዉት ስራሕ ኢኹም ሰሪሕኩም። ሓሚዳ። ايش في؟ أنا حبيت أختك حميدة. قبل 3 أيام خطبها ولد عمها. عليك الله. بجد صراحة والله. حرام؟ حرام، حرام، حلفته. أنا حبيت أختك حميدة. يا ود الحلال، تروح ولا ما تروح؟ أه؟ حميدة، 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 حميدة. حميدة، حميدة، يا قلبي، يا قلبي. حميدة، حميدة. يا جوا، يا عسل، يا، يا. تعالي مرة، يا قلبي، مرة، مرة. الله وش فيك؟ حميدة. ሓሚዳ፣ ኣብኡ ዘለካ ኣበርክቶ ዋላ ብዙሓት ርእዮማ እንድዮም ኣብ ዓለም ምሉእ፣ ግን ኣብኡ ዘለካ እቲ ኣብኡ ዝነበረ እቲ ብድሆ ናይቲ ስራሕ፣ ምኽንያቱ ውዱእ ኢና ንርኢ ዘለና፣ እቲ ቅድሚኡ ዘሎ ነገራት እንተተካፍለና። ጽቡቕ። እዚ ማይናስ ኣብቲ እዋን ሻህር ረመዳን፣ ጾም ረመዳን እዩ ነይሩ። ይብለኒ፣ ከምዚኣ ከምዚኣ ስራሕ ኣላ፣ የስምዓኒ እታ ሽሙ እቲኣ ደርፊ፣ ገለ ዓይነት ደርፊ፣ ማሻኣላህ፣ ጽብቕቲ ደርፊ ሰሪሑ። ኣነ በዚ ኣጋጣሚ ኣብ ናይ ማይናስ ስራሕ ደስ ኢሉኒ እየ ዝሰርሕ። ምኽንያቱ ማይናስ ዘልዕሎ ኩርናዕ ፍሉይ እዩ፣ ይምህዝ እዩ። በዚ ኣጋጣሚ እዚ ከመስግኖ እደሊ። እታ ደርፊ ዝሰርሓ ገለ ዓይነት እያ፣ ማሻኣላህ። ኣብቲ ካታጎሪ፣ ኣብቲ ኣፍሪማ ሙዚክ ዝተዓወተሉ ድማ ትራዲሽናል ሙዚክ እያ ተዓዊታ። ጽቡቕ ኣጋጣሚ እዩ። ምኽንያቱ ክገርመካ ሳሚ ሓወይ፣ ስፖርተኛታት፣ ኣትሌት፣ ኮርስ፣ ናይ ብሽክለታ ተቐዳደምቲ፣ ያዕኒ ዝተፈላለዩ ዓወታት ሒዞም መጹ ነይሮም። ተሓጒስና፣ ስም ሃገርና፣ ባንዴራ ሃገርና ብዝተፈላለየ መድረኻት ኣንበልቢሎም እዮም። ኣነ እውን ቅዱስ ቅንኢ ነይርኒ። በቲ ሞያይሲ ሓደ መዓልቲ ዶ ኸውን ገለ ዝብል ተስሙ ነይርኒ። ኣልሓምዱሊላህ፣ ኣብዛ ናይ ሓሚዳ ምህላወይ ዕድለኛ እየ። ቦኽሪ ናይ ኣፍሪማ ሙዚክ ኣብ ኤርትራ መጽእ ኣብኣ ምህላወይ ኣነ ዕድለኛ እየ። ወኢንሻኣላህ ጥሙሕ ኣለኒ፣ ሕልሚ ኣለኒ፣ ራኢ ኣለኒ። ናይ ሆሊውድ ዋንጫ በዚ ጎደና ሓርነት ክትከይድ ኢንሻኣላህ ብኤርትራዊ ስነ ጥበብ ማለት እየ። እዚ ዓይነት ራኢ ኣለኒ። قبيلة من تكبي.